سلام تخطات نايز channel كمي كنيخم كمي تخونو سناي كخون ملتخم ناي وتر منيوتيو لومون كم تلمود عبزي channel زي استفلالي تحصوتات كم نمهارو لومون بفلاي نتوم منسيات أقداسي زبالكو عرستي عيزة غريبة زلغو نسادما كمي جيركا نانتار صوتا سحبت فتر كمي جيركا مسانتار صوتا زمدنات جمر تاري ويدما types of flirting تبعي لزفلت بإنجليش مش شغال دينا غنبلو مرقات دينا غنبلو مدوار دينا غنبلو بزي قدس أبزي حجي كنمهارو دلينا زلنا مس حداش قوال مس حدش ودي كتلا خلخا كل جزء قليل سقمتي كونن نسخا بلبخا تدليا بلبخا تقولو نساهمو تبوكسوك ساب زي وسد كاغن كفولتي كولونيوم سلازي زا فيديو زيا كمي غيركا تبوكسو توسد كمي غيركا سقم توسدكا مستاسب فرخات قلت الله وي فرخت قلت له ديكونس كمي غيركا مجمريا ليلا تجمر انت عين تكنيكات له مخنياتو ابزلو من ريو قال سبات بتن احنا زي نصبي من قدمت يوم قربونا خلونا انا حماك وين كسمعنا غليب ذا فيديو زياغن كالوت سبات كال عينت ستايل ناب نفس المغرب كم زو تقومون خنفلت مو سيلف اويرنس ناتنا مستوعال كنعبي كالو حدا سب انا خمس جيري مسعركي تلالي مسقال تلالي ندحري لوكا نسو ترايك مثلا يخليت منقد نو كالو منقد تاد مالو نفس وكف دمان ناتو ستايل مريسو بتنسو زخولهم بتنعو زمتشو منقدي كيدو نتزدليو نتاتدليو ويتاتدليا قوال نختركب كحجز يخلي زبالكو تمرتيمو كين وحكو كاتا نابت تمرتي كناتينا كسامو داتا كتكاتا الودما يعدمكم. So now let's get started. The number one flirt استفل عليه عينة flirting techniques in أنردلنا قدامي كاباتو متزلو the playful flirt بحال انتهي playful ويكا ناتنا صوتا عينة مغرب قال لك نبلون خلينا بتقولنا انت كم زبلونا يفلتكم by the way ذات صحفتي مسرخبكوا كامتن لعلي تصبقت خوينا سلاز رخبكوا نعنا ون قرب ابانا adjust جيري غريبه يا سلازي ني حدا كيلا من مخانو كبزحات كاب حدا بلوج يا رخيبه بزحات يوم expert سبا زحبرو so number 1 اتقدام is playful flirt زبل purpose ويك علامانا تنتايو playful flirters flirt because they find it fun and it gives them great boost in their self-confidence or self-esteem. زيوم عين السبات من السبات فلرت تقبر ويكا كم زناي مدوار عينت نايم قشام عينت على زدربيو سلامنتاي قبرو زمدنا نخفتو إلهم زي كونست كوموخ قبرو كشاقلو خلوس دستا سلسمعهم confidence سلسمعهم سلازي بعلامة مساخة زمدنا نخفتر ويمساخة زمدنا نخفتر اللي كونن زقبرو زي just نعم تبق سلسمعهم زقبرو يبلنا زغا مستوى علي اللي فلاي في السوشيال ميديا بزح جزية زرعيزي يفكرك كم زل خمس نابلة على كورور كله تودوي تاقال فتيوم كده يكونس كم عين الدست لزبلهم يوم كم زقبرو نمفلات يدلي general experience بحاف شابين رياضي they flirt quickly and move from one person to another without thinking much about it سلزي التي process ناتو التلتك على ناور كام سلزي قرب تلي تبقى على دربيها بيلوم قرب ناي مدوار عينت ملكت اريو موف قبرو معناته نعم just interaction يو تي صراحه بروسس نسو مقباري دس بلومبر كيلو طميتم علامه يكونون زقبرو زلو اذا حجي مستوى عليه للمغنياتو صبق على ورور ابيلو سلا دراسنكي فقر له مالت وي كعلامه له مالت يكون كومون تاغال جي ابتي مستوى على كلينا يخل common outcome حفشا وصيت ناي كمز عينت flirting انتي كون خلتيلنا they have quick flings and are the least likely flirters to end up in a meaningful and long-term relationship. سلازي وزوم إذا عينت ستايل تقوم سبات نحسير جزية كمزي fling يبلوي كمزي ناي حوسي جزية أو فقري قبل حتى فترة نجار نمفتار بر نوع زغط على زمدنا محزنة ويكا connection نمفتار يكون أنت علامة كمزي عينت بحر زوتروين صبغ عينت طبق زبالة زمدنا انك مسرتو اي كولونيا مغنياتو نعم اتي قعزو اتكم عينت جزياو سمعت نمفتار انبر تنوع زغزد علامة سلو زي بلوم سلازي اذا عينت تكنيك قطعل نزلو زمدنا فغر نخفتر تقولوا سعبيبيو ويبلونا مالتيو. Now let's move to the second.
اتخالاي تكنيك the sincere flirt وي فلرت بلو زخا تكنع زخوني نفس ناي مقراب تكنيك مالت يزي زخا بيرأ كنرينا قدام علامة نايزن تايو sincere flirters aren't generally looking for relationship but rather someone to connect with emotionally and create a sincere bond ብለናሎ እንታይ ማለት እዩ እዚ መጀመርያ እዞም ቅኑዕ ዝኾነ ወይ ካብ ልቢ ዝተበገሰ ዝምድና ክፈጥሩ ኢሎም ዝቐርቡ ምሳኻ ወይ ምሳኺ ፍቕራዊ ጉዕዞ ወይ ዝምድና ንምምስራት ኣይኮነን እቲ ዕላማ እቲ ቀንዲ ዕላማ ናቶም እንታይ እዩ እዞም ሰባት እዚኣቶም ጥቡቕ ዝኾነ ምሕዝነት ዕርክነት ዝምድና ኮኔክሽን ንምፍጣር እዩ እምበር ቀጥታ ምሳኻ ጥቡቕ ዝበለ ዕላል ስለ ዝገበሩ ወይ ከዓ ተገዳስነት ስለ ዘራዩ ፍቕራዊ ድሌት ኣለዎም ወይ ምሳኻ ሓዳር ክገብሩ ይደልዩሎም ማለት ኣይኮነን እዚኣ እውን ፈሊኻ ምርኣይ ትድሊ ምክንያቱ ካብዚ እቲ ቅኑዕ ዝኾነ ዝምድና እውን ክፍጠር ይኽእል እዩ ኣብታ ሞሜንት እቲኣ ኣብታ ኩነት ኣብታ ክስተት እቲኣ ግን ዕላማ ናይቲ ሰብቲ ወይ ናይታ ጓል ወይ ናይቲ ወዲ ብሓፈሻ እዚኣ ናይ ደቂ ኣንስትዮ ቴክኒክ እያ ደቂ ኣንስትዮ ቅርብ ኢለን ክላለያኻ ከለዋ ናባት ፍቕሪ እውን ክህልወን ይኽእል እዩ ቀጥታ በታ ሞሜንት እቲኣ ምሳኻ ናብ ካልእ ክትከይድ ደልያ ኣላ ማለት ከምዘይኮነ ግን ምርዳእ የድሊ እንታይ ዳ ጥብቕ ዝበለ ዝምድና ምሕዝነት ንምምስራት እዩ እቲ ዕላማ ይብለና What is the general experience? Most sincere flirters are women, meaning a sincere flirter man is likely to have a great success. ስለዚ እዘን sincere ወይ ካዚ ቅንዕ ዝበለ flirt ወይ ናይ ምድዋር ድዩ ምስ ሰብ ዝምድና ንኽትፈጥር ትገብሮ ተበግሶ ዝገብራ እዚ ደቂ ኣንስትዮ እየን ይብለና እንትኾነ ከምዚ ዓይነት ቴክኒክ ዝጥቀም ወዲ ዝያዳ ዕውድ ዝኾነ ስጉምቲ ክገብር ይኽእል ወይ ከዓ ዝደለየ ዓይነት ጓል ንምርካብ ዝበለፀ ዕድል ኣለዎ ምክንያቱ እቲ ቴክኒክ ኩሉ ግዜ ምስቲ ሰብ ብቅኑዕ ልብኻ ክትላለይ ኢልካ ትገብሮ ስጉምቲ ስለ ዝኾነ ካብኡ እውን ትፅቢት ናትካ ንፁር ከምዚ ናብ ካልእ ዝጠመተ ዘይኮነስ ቅንዕ ዝበለ ንሕውነትን ንምሕዝነትን ዘተኮረ እዩ ኣብቲ ግዜ እቲ ንሓዋሩ ናበይ ክምዕብል ይኽእል ካሊእ እዩ ኣብታ ግዜ እቲኣ ግን ምስታ ጓል ክትላለ ከለኻ ወይ ነታ ጓል ክትቀርባ ከለኻ ንካሊእ ኢንትረስት ወይ ከዓ ንሳኻ ንክድቅስ ወይ ንገለ ዘይኮነስ ጀስት ከም ሰብ መሓዛኻ ክትኮነካ ዓርኪ ክትኮነካ ከም ሰብ ክትላለያ ምስ ትደሊ ወይ እታ ጓል ክትቀርበካ ከለኻ ከምኡ እዩ ካልእ ኢንቴንሽን ዝተወሲኽሉ ናብ ካልእ ክኸይድ ይኽእል ማለት እዩ common outcome ውፅኢት ናይ እንታይ ክኸውን ይኽእል እንተኢልና relationships built on this are generally powerful in terms of sexual chemistry and emotional connection and have no problems transitioning to long-term status. ስለዚ በዛ ዓይነት ዝምድና ዝተላለኻዮም ሰባት ሓይሊ ኣለዎ እቲ ዝምድና ምክንያቱ ልክዕ ነቲ ሰብ ከም ሰብ ክትላለዮ ካብ ቅኑዕ ልብኻ ዝተበገሰ ዝኾነ ይኹን ዕላማ ብዘይብሉ ስለትላለ ዘለኻ እቲ ብከምዚ ዝፍጠር ሌላ ሓይሊ ኣለዎ ብቐሊሉ ድማ ብቅኑዕ ልቢ ስለ ዝተበገሰ ናብ ዝለዓለ ደረጃ ንኽበፅሕ ተኽእሎ ዘለዎ እውን እዩ ይብሉና ስለዚ recommended point እዚኣ ኣገዳሲት ነጥብያ ሳልሰይቲ the polite flirts ቶም ፖላይት ካ ወይ ከዓ ትሕትና ዘለዎም ናይ ምቕራብ ቴክኒክ ዝመርፁ ከንታዮም so main purpose ኣብዚኦም ትቐንዲ ዕላማ while polite flirters desire meaningful and sexual relationships their priority is their values leading to flirting styles that embody non-sexual and proper communication እዚኣቶም ካብ መጠን ንላዕሊ ፖላይት ትሕትና ዘለዎም ሰባት ስለ ዝኾኑ ዋላ እኳ ንፍቕራዊ ጉዕዞ ወይ ንካልእ ዝምድና ዘተኮረ ዝምድና ይጥምቱ እንተለዉ ብዘየገድስ ግን ንዕዖም ክብሪ ናይ ሰብ ምሕላው ንሰብ ዘይምብዳል ወይ ከዓ ሕማቕ ነገር ዘይምግባር ንሰብ ዘይምጥፋር ኣገዳስነት ስለ ዘለዎ ኩሉ ግዜ ትሕት ዝበለ ወይ ከዓ ቅኑዕ ዝኾነ ኮይኑ ዝተሰምዖ መንገዲ እዮም ዝኽተሉ ስለዚ እንታይ ማለት እዩ ሓደ ሓደ ግዜ ኣብዚ ፍለርቲንግ ካብ ቁሩብ ድፍረት እውን ስለ ዘድልዮ ንሰብ ንኸይደፍሩ ክብሉ መብዛሕቲ ግዜ ነቲ ዝደልይዎ እውን ከይረኽቦ ይኽእሉ እዮም ስለዚ ኣብዚኣ ጥንቃቐ የድልያ እዩ general experience እዚ ሕጂ ክንሪኦ ከለና ብሓፈሻ polite flirters are rarely ever approach potential partners as they feel it might be improper they are averse to being flirted with in a style that isn't polite እዚኣ ምስትውዓል ተድልያ እዚኦም ፖላይት ወይ ከዓ ትሕትና ዘለዎም ሰባት ኣብዚ ዓውዲ እዚ እንታይ ይኾኑ ኩሉ ግዜ ነታ ዝደልይዋ ብልክዕ ወይ ነቲ ትደልዮ ብልክዕ ንኽሓቱ ድፍረት ኮይኑ ስለ ዝስምዖም ወይ ከዓ ትሕትና ስለ ዘለዎም እንታይ ይገብሩ ኣይከዱን እዮም
ካልእ ሰብ ድማ ድፍር ኢሉ እንተሓቲትዎም ከዓ ትሕትና ዘይብሉ ኮይኑ ስለ ዝስምዖም ንዕውን ንኽነፅጉ ዝያዳ ተኽለሎም ኣብ መወዳእታ ከምኦም ዓይነት ትሕትና ዘለዎም ሰባት ምስኦም እዮም ክቁረኑ ፍቕራዊ ጉዕዞ ክሕልፉን ዝመርፁ ኣብዚ ሕጂ ሓደ ግዜ ከነስተውዕል ክንክእል ኣለና ቁሩብ ድፍረት ወሲኽና ካብቲ ናትና ኮምፎርት ዞን ውፅእ ኢልና እውን እቲ ዘድልየና ዓይነት ሰብ ንክንረክብ ተበግሶ ምውሳድ ሕማቕ ኣይኮነን ሕጂ ነታ ጓል ድፍር ኢልካ ምሕታሲ ክብሪ ተጉድለላ ኣለኻ ሪሊ ትብዓት ወሲኽካ እንተተላሊኻ ምናልባት ትደልየካ እውን ክትከውን ትኽእል እያ ኣመና ትሕትና ግን ክትሓትት ስለ ዘይትኽእል ትደልዮ እውን ከይትረክብ ትኽእል ኢኻ common outcome tend to end up with other polite flirters but the relationships they form are incredibly meaningful መብዛሕትኡ ግዜ ነተን ትግብኦም ወይ ነቲ ዝግባኣ ወዲ ድፍረት ወሲኻ ስለ ዘይተብል ከም ዓይነት ትሕት ዝበለ ሰብ ወይ ከምኡ ዓይነት ትሕት ዝበለት ጓል ምስኣዮም ዝቋረኑ ይብለካ እቲ ዝፈጥርዎ ዝምድና ግን ጥበቕ ዝበለን ትርጉም ዘለዎን እዩ ስለዚ ኣብ መወዳእታ ወላ ምስቲያ እንተገበሩ ጥቡቕ ዝኾነን ፅቡቕ ዝምድናን ኣብ ምፍጣር ግን ሓይሊ ኣለዎም ትሕትና ስለ ዘለዎም ልዕሊ ኩሉ that's very important. Number 4 the traditional flirters እዚኦም ከዓ ቶም ባህላዊ ወይ ከዓ conservative ዓይነት ሰባት ኢና ክንርብዚ so main purpose ተቐንዲ ዕላማ ናይዚኦም እንታይ እዩ they want long-term meaningful relationships but approach it differently according to their gender. For example, women wait for men to approach and men always make the first move. So እዚኦም traditional ወይ ከዓ ቁሩብ ጥንታዊ ተሓሳስባ ዘለዎም ዓይነት እንተኢልናዮም እንታይ ይጥቀሙ እዚኣቶም ኩሉ ግዜ ኣብታ ዝግብኦም ግዜ እዮም ዝምድና ወይ ከዓ ምስ ጓል እታ ጓል ወይ ምስ ትወዲ ልክዕ ኣብቲ ሓዳር ክንገብረሉ ትርጉም ዘለዎ ሂወት ክንጅምር ንኽእል ኢና ምስ በሉ እዮም ዝምድና ክፈጥሩ ዝደልዩ ኣብዚ ሕጂ ልክዕ ብባህሊ ስለ ዝኸዱ እቲ ወዲ ኩሉ ግዜ ኣነ ክሓቲ ዘለኒ ክብል ከሎ እታ ጓል ከዓ ወዲ ባዕሉ ክሓተኒ ኣለዎ ጥራይ ትብል ስለዚ ኣብቲ ትራዲሽን ኣብቲ ባህሊ ከምኡ ስለ ዝኾነ እቲ ወዲ በቲ ዝግብኦ መንገዲ ክሓታ ትፅበ እቲ ወዲ ከዓ ኩሉ ግዜ ኣነ ክገብሮ ዘለኒ ዝብል ኣተሓሳስባ ኣለዎ ማለት እዩ ብኻልእ ኣዘራርባ ጓል እንተሓቲታቶ ፎኳስ ኮይና ትስምዖ እታ ጓል ከዓ ክሳብ ትወዲ ዝፅበያ ንሓዋሩ ትፅበ ድሌታታ ክትረክብ እውን ኣይትኽእልን እያ ማለት እዩ so general experience they rarely find flirting flattering ስለዚ እቲ ንጓል ምቕራብ ወይ ከዓ እቲ ናይ ምድዋር ፕሮሰስ ኩሉ ግዜ ከቢድ ስራሕ ይንዖም ፀቕጢ እውን ኣለዎ ከምዚ ደስ ኢልዎም ዝገብርዎ ኣይኮኑን traditional male will learn as much as they can about the potential partner before they start flirting ስለዚ ከምዚ casual ወይ ከዓ ኖርማል ነገር ገይሮም ስለ ዘይርዎ ብመፅናዕቲ ብዛዕባ እታ ጓል ኩሉ ዝኾነ መፅናዕቲ ክገብሩ ይደልዩ ቅድሚ ዝኾነ ምግባሮም ስፖንቴኒየስ ወይ ከዓ handበት ዝኾነ ነገር ክገብሩ ኣይብገሱን እዮም ስለዚ ኩሉ ግዜ ኩሉ ከቢድ ስራሕ ስለ ዝኾነ ኣዝዩ ጥንቃቐ የድልዮም they're often introverted flirters and when they date they prefer only intimate settings ስለዚ መብዛሕትኦም ቶም ኣወዳት introverts ወይ ከዓ ካብ ሕውስ ዝበሉ ዘይኮኑስ ቁሩብ ካብ ሰብ ቀስ ኢሎም ዝላለዩ ዓይነት ሰባት ክኾኑ ከለዉ እዮም ነዚ ባህሪ ዝመርፁ ኣብ ባህልና ሕጂ ከምዚኦም ዓይነት ባህሪ እንታይ እውን ይመርፁ ትሪኦም ብስድራ ቤት ከምፅሎም ከምኡ እውን ይመርፁ ስለዚ ሕማቅ እውን ኣይኮነን እንተሒዞም ካቲ ሂወት ጥበቕ ኢሎም እዮም ዝሕዝዎ ትርጉም ናይ ሓዳር ስለ ዝርድኦም እውን ስለዚ ስታይል ፈላሊና እንተሪናዮ ንነፍሲ ወከፍ ሰብ በብናቱ መንገዲ እንተሪናዮ ሕማቅ ኣይኮነን ኩሉ ነናቱ ፅባቐ ዘለዎ እዩ እዚ እንታይ ይጠቕመና ንምስትውዓል ይጠቕመና ማለት እዩ number 5 the physical flirters ቶም ፊዚካል ማለት አይደን እንታይ ትብለ ኣካላዊ ፍለርት ዝገብሩ ድማ ክንርኢ ኢና እንጂ main purpose ዕላማ ኣብዚ እንታይ እዩ physical flirting has less of the carelessness of the playful flirts while still possessing the ability to flirt and move on quickly እንታይ እዩ ሕጂ ኣብዚ ፊዚካል እቲ ክንብሎ ዘለና ቀዳማይ ዕላማ ወላ ቁሩብ ከምቲ playful flirt እኳ ምስ ዝመሳሰል ብገለ ክፋል ምስ ዝመሳሰል ተኾነ the ability to flirt and move on quickly እዚኣቶም ከዓ ዕላሞም ዕላማ ሃሪምካ ምኻድ እዩ ስለዚ shoot and run ዓይነት እዩ ታተድልዮም ነገር ሃሪሞም ክኸዱ ዝደልዩ ዓይነት እዮም እዚኣቶም ድማ general experience these flirters understand sexual chemistry are most and know how to use their body to their advantage እዚኦም ሰባት እዚኣቶም ልክዕ
እቲ ብቃላት ጥራይ እቲኣቶም ክኾኑ ከለዉ እዚኦም ቀዳሞት ብቃል ጥራይ ክኾኑ ከለዉ እዚኣቶም ግን ኣክሽን ኣካላቶምን ቃላቶምን ኩሉ ሓዋዊሶም ልክዕ ሓደ ፅቡቅ ዝኾነ ዝምድና ወይ ኬሚስትሪ ብምፍጣር ናብቲ ዝደልይዎ ዕላምኦም ንምህራም ክጥቀምሉ ይረኣዩ እዚኣቶም ማለት እዩ ካብ ፊዚካል ፍለርትስ ቶም ፕሌይፉል ፍለርትስ ገይሮሞ ጥራይ ክኸዱ ከለዉ ናይ ምልላይ መደብ እዚኣቶም ግን ናብ ካልእ ክኸዱ ዓብ ተኽእሎ ዘለዎም እዮም common outcome relationships developed quickly and they know how to connect with almost anyone ስለዚ እዚኦም ሰባት እዚኣቶም ፅቡቅ ዝምድና ምስ ሰብ ፅቡቅ ኢልካ ቅርብ ኢልካ ናይ ምዝራብ ክእለት ጥራይ ዘይሃልዮም ዘይኮነስ ኪኑ ዝኸደ ፅቡቅ ዝምድና ናይ ምፍጣር ክእለት እውን ኣለዎም ስለዚ ኩሉ ግዜ ብቐሊሉ ዝምድና ንኽፈጥሩ ፀገም የብሎምን as they prioritize creating strong emotional and physical bond before their own needs ስለዚ ልክዕ ከምዚኣቶም ነቲ ኩሉ ካብ ዝፅቡቅ ነገር ዝሓዋወሱ እዮም መጀመርያ ተበግሶ ወሲዶም ክላለዩ ይኽእሉ ድሕሪኡ ግን ነቲ ናይቲ ሰብ ስምዒታት እውን ስለ ዝርድኦም እንታይ ክገብሩ ይጅምሩ ፅቡቅ ገይሮም ነቲ ሰብ ፅቡቅ ከም ዝስምዖ ታጓል ኮምፎርታብል ከም ትኾን ኣብ ዙርዮም ድሌታታ ክትገልፅ ከም ትኽእል ብኣኽብሮት ክቐርቧ ከለዉ ኩሉ ድሌታት ናቶም ወላ ካልእ እንተኾነ ወላ ንሓፂር ተኾነት ዕላሞም መጀመርያ ግን ኣይገልፅዎን እዮም ቀስ ኢሎም ኩሉ እቲ ዝግባእ ፅቡቅ ዝኾነ ሲሪየስ ዝኾነ ፅቡቅ ዝኾነ ዝምድና ይፈጥሩ ድሕሪኡ ግን ኣብ መንጎ ልክዕ እቲ ሰብ ኣብቲያ ዕላሞም ምሳተወ ምናልባት ከይቅፅሉ ይኽእሉ እዩ ግን ኤኒዌይ እንታይ ማለት እዩ እዚኣቶም ኣዝዮም ተመክሮ ዘለዎም ነቲ ኣካላቶምን ነቲ ሓንጎሎምን ኣዘራርቦም ኩሉ ኮምባይን ገይሮም ክጥቀምሉ ዝኽእሉ ዓይነት ሰባት እዮም ስለዚ እንታይ ማለት እዩ ዝተፈላለየ ዓይነት ባህሪ ናይ ደቂ ሰባት ከም ዘሎ ፈሊጥና መጀመርያ ናትና ባህሪ ሞነለሊ ካልእ ሰባት ድማ ብካልእ መንገዲ ክቐርቡና ከለዉ እውን ተቀላጢፍና ከይፈረድናዮም ብምስትውዓል ክንሪዮን ንዓና እውን ንሰባት ክንከስብን ክንጥቀመሉን እዩ እቲ ምኽርናታ ስለዚ እዛ ቪድዮ እዚኣ እንተፈቲኹማ መጀመርያ ላይክ ኣብዋ ድሕሪኡ ድማ ንካልኦት ሲንግል ኣሕዋትኩምን ኣሓትኩምን ሼር ግበሩሎም ምክንያቱ ንገለገለ ሰባት ዓብ ሓገዝ ክትገብር ስለትኽእል ካልኦት እቶም ኣዝዮም ሓያላት ዝኾንኩም ኣብ ከምዚ ዓውዲ ሓያላት ዝኾንክንን እውን ንኣሕዋትኩም ኣብቲ ኮሜንት ምኽሪ ክትልግሳ ተወሳኺ ምኽሪ ክትህቡ ይዕድመኩም ምክንያቱ ንስኻትኩም እውን ናትኩም ተመክሮ ዝበለፀ ክኸውን ስለዝኽእል ካብ ኮሜንት እውን ብዙሕ ሰብ ከም ዝምሃር ስለ ዝፈልጥ ነዛ ቪድዮ እናሰምዑ ብዙሓት ኮሜንት ስለ ዝርዩ ካብኹም እውን ክምሃሩ ክእሉ እናበልኩ ናይ ሎሚ ትሕዝቶ ኣብዚ ክውድየ ኣብ ካልእ ክሳብ ንራኸብ ተሓንቁ ንብለኩም ሰሰናዩ